ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ኣብ ውሽጥን ወጻእን ብምዃን መደባት ኤሪ ቲቪ፣ ብፍላይ ከኣ መደብ ታሪኻዊ ውድድር ፍልጠት ቡያ ትዕዘቡ ዘለኹም ክቡራትን ክቡራንን ተኸታተልቲ ከመይ ትኾኑ? ኣብ ዘለኹሞ ሰላምን ጥዕናን እንዳተመነኹ ምስ ናይ ሎሚ መደብና ከላለየኩም። ከም ዝፍለጥ መደብ ቡያ ታሪኻዊ ፍልጠትና ንምዕባይን ንምፍታሽን ቀጻሊ ውድድራት ተካይድ መደብ እያ። ከም መቐጸልትኡ ድማ ንሎሚ ናብ ወደባዊት ከተማ ምጽዋዕ ብምምራሕ ምስ መንእሰያት ሰራሕተኛታት ሚኒስትሪ ሃብቲ ባሕሪ ውድድር ከነካይድ ኢና። ናይ ሎሚ ሕቶታትና ነቲ ኣብ ታሪኽና ደሚቑ ሰፊሩ ዘሎ ዓቢ ስትራቴጂያዊ ዓወት ዝነበረ ስርሒት ምድምሳስ ናደው እዝ ዘማእከለ ይኸውን። ክሳብ መወዳእታ ክትከታተሉና ድማ ብኽብሪ ይዕድም። ሕራይ እምበኣር ተወዳደርቲ ናብ መድረኽ ክዕድም እየ፣ ብሞራል ተቐበሉለይ። ቀዳማይ ተወዳዳራይ ዓብደላ መሓመድ ሙሳ፣ ክፍሊ ልምዓት። ካልኣይ ተወዳዳራይ ዘወልዲ ሃይለ፣ ኣሃዱ ምሕደራ ባሕራዊ ሓበሬታ። ሳልሳይ ተወዳዳራይ ጥዑምዝጊ ነጋሲ፣ ክፍሊ ኣገልግሎት ሕጋጋት ሃብቲ ባሕሪ። ራብዓይ ተወዳዳራይ መዓሾ ሃይለ፣ ቤት ዕዮ ምህንድስና ባሕሪ። እንቋዕ ብደሓን መጻኹም። ሕራይ ዓብደላ መሓመድ፣ እንቋዕ ደሓን መጻኻ። ምስ ነብስኻን ስራሕካን ከተላለየና። እንቋዕ ደሓን ጸናሕኩም። ሙሉእ ሽመይ ዓብደላ መሓመድ ሙሳ ይበሃል። ዝሰርሓሉ ቦታ ድማ ክፍሊ ልምዓት ሚኒስትሪ ሃብቲ ባሕሪ። ጽቡቕ። ምስዛ ክፍልኻ ዕማማታን ኣገዳስነታን ከተላለየና። ክፍሊ ልምዓት ብክልተ ዓበይቲ ጨናፍር ዝቖመት፣ ጨንፈር ቴክኒካዊ ስርሓት፣ ጨንፈር ኤክስቴንሽንን ስርሓት ዓሳን ብክልተ ጨናፍርን ብሓሙሽተ ኣሃዱታት ዝቖመት ኮይና፣ ቀንዲ ንጥፈታት ናብ ክፍሊ ልምዓት ንሰርሓሉ ድማ ልምዓታዊ ስርሓት ኮይኑ፣ ኣብ ከምኡ ዝሰረቱ ልምዓታዊ ንጥፈታት ኢና ንሰርሕ ማለት እዩ። ንኣብነት ከም ስርሓት ገፈፍቲ ዓሳ ንምዕባይ፣ ትሕተ ቅርጺ ምውዳድ፣ ስልጠናታት ምውዳድ፣ ከምኡውን እቲ ስልጠናታት ነቶም ማሕበራት ድማ ብዓቢኡ ንዕኦም ብድሕሪ ባይታ መነባብሮኦም ዝመሓየሸሉ ቦታ ዝፋለጥ ከምዚ ዓይነት ንጥፈታት በቶም ጨናፍርን ተወሳኺ ከኣ ኣብ ሽዱሽተ ዞባታት ከኣ ጨናፍር ኣለውና ማለት እዩ። ብዓቢኡ እቲ ሕጽር ኣቢለ ክፍሊ ልምዓት ኣብ ጥዑም ማይን ኣብ ገማግም ባሕርን ዝካየድ ስርሓት እያ ትከታተል ማለት እዩ። እዚ እዩ። ሕራይ ጽቡቕ፣ የቐንየልና። ኣብተን ዝቕጽላ እብረ ሕቶታትካ ድማ በብሓደ እናተመለስና ከተብርሃልና ኢኻ። ተዳሊኻ ኣለኻ ዲኻ? እወ። ናይ ሎሚ ሕቶታትና ንስርሒት ምድምሳስ ናደው እዝ ዘማእከለ እዩ ክኸውን። ከመይ ይፍልጦኻ ኣብዚ ስርሒት እዚ? ኣይወዓልኩዎን፣ ሓሊፍኒ እንድዩ። ኣጋጣሚ ኣይጠዓመን። ኣይ፣ ሽዑ ማንጁስ እየ ነይረ ማለት እዩ። ሕጂ ተሓቲትክኒ ግን ዝፈልጦ ክምልስ እንሻላ ይኸውን። ጽቡቕ፣ ሕራይ ጽቡቕ ዕድል ምነየልካ። እሞ መደብና ክንጅምር። ሕራይ፣ thank you። ምረጽ እያ፣ ሓንቲ ዕድል እያ ዘላትካ፣ ስለዚ ኣስተውዒልካ መልስ። ሕራይ። ካብዞም ዝስዕቡ ግንባራት ናይ ህዝባዊ ግንባር ዘይኮነ ኣለሊ። ሀ ግንባር ናቕፋ፣ ለ ግንባር ሰሜናዊ ምብራቕ ሳሕል፣ ሐ ግንባር ሓልሓል፣ መ መልሲ የለን። መ መልሲ የለን። ሙሉእ መልሲ። ተዓወት፣ ሙሉእ መልሲ። ካብዞም ዝስዕቡ ግንባራት ናይ ህዝባዊ ግንባር ዘይኮነ ኣለሊ። ሀ ግንባር ናቕፋ፣ ለ ግንባር ሰሜናዊ ምብራቕ ሳሕል፣ ሐ ግንባር ሓልሓል፣ መ መልሲ የለን እያ ትብል ነይራ ሕቶኻ። ኩለን እዘን ግንባር ናይ ህዝባዊ ግንባር ስለ ዝኾና ኸኣ መ መልሲ የለን ትኸውን መልሲ ማለት እዩ። ናብ ካልኣይ ተወዳደሪ ኢና። ዘወልዲ ሃይለ። ኣቤት። እንቋዕ ደሓን መጻኻ። እንቋዕ ደሓን ጸናሕኺ። ሕራይ፣ ምስ ነብስኻን ስራሕካን ከተላለየና። ሕራይ፣ ሽመይ እኳ ኦረዲ ኣቢልኪ ኣለኺ፣ ዘወልዲ ሃይለ እየ ዝበሃል። ኣብ ክፍሊ ኣገልግሎት ኣብ ኣሃዱ ምሕደራ ባሕራዊ ሓበሬታ እየ ኸኣ ዝነጥፍ ማለት እዩ። ምሕደራ ሓበሬታ ክንብል ከለና ስታቲስቲክስ ማለት እዩ ብሓጺሩ። እዚ ድማ ኩሉ ዝግፈፍ ዓሳ፣ ካብ ኢንዱስትሪያዊ ይኹን ካብ ልምዳዊ ይኹን ካብ ሓውሲ ኢንዱስትሪያዊ ዝግፈፍ ዓሳ ብምሉኡ ኣበየናይ ተገፊፉ፣ መዓዝ ተገፊፉ፣ ኩሉ እቲ ሓበሬታ ንምዝግብ፣ መስሪሕና ድማ ንዝምልከቶም ኣካላት ከዓ ከከም ኣገዳስነቱ ኣብ ምሃብ ንነጥፍ ማለት እዩ። ጽቡቅ። ሕጂ ብሕጽር ዝበለ ከምዚ ይመስል። ኦኬ፣ ጽቡቅ። እዚ ስታቲካዊ ሓበሬታ ኮንፊደንሻል ድዩ ወላ ንኩሉ ክፉት እዩ? ንኩሉ ቅሉዕ እዩ? ግቡእ መስርሑ ሓልዩ ንዝመጸ ክፉት እዩ፣ ዋላ ሓንቲ ክታይ የብሉን። ጥራይ እቲ መስርሕ፣ እቲ ደብዳቤ ተጻሒፉ ነቶም ብሓለፍቲ እንድሕር መጺኡ ድዕጸወሉ ምኽንያት የብሉን። ምኽንያቱ እቲ ቀንዲ ዕላማ ናይቲ ሓበሬታ ሰብ ሓበሬታ ንኽረክብ እዩ። ሓበሬታ ከዓ ኮንፊደንሻል ክኸውን ኣይክእልን እዩ። ጥራይ መስርሑ ክሕሉ ጥራይ ስለ ዘለዎ ማለት እዩ። ልክዕ። ብርህቲ። እሞ ሕቶታትና ዶ ንቐጽል? ኣራይ። ኣስተውዕል። ምረጽ ስለ ዝኾነት ሓንቲ ዕድል እያ ዘላትካ። ኣራይ። ህዝባዊ ግንባር ንዓወት ግንባር ናቕፋ ኣብ ውሽጢ እቲ ዝተናውሐ ብረታዊ ተጋድሎ ህዝቢ ኤርትራ፣ ኣውራ ድማ ኣብ ውሽጢ ወተሃደራዊ ምዕባለታት ናይዚ ዝሓለፈ 10 ዓመታት ኣእትዩ እዩ ዝመዝኖ። ገዛእቲ ኢትዮጵያ ንኤርትራ ካብ ዝገብጥዋ ንደሓር ንፈለማ ግዜ ኣብ ኣእምሮኦም መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይቅጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዝለዓል ዝገበረ ስርሒት እዩ። ኣብዚ ልዒሉ ቀሪቡ ዘሎ ጥቕሲ መሰረት ብምግባር ቅኑዕ መልሲ ምረጽ። ሀ፣ ቃል ተጋዳላይ ኢሳያስ ኣፈወርቂ፣ መጽሔት መሪሕ። ለ፣ ቃል ተጋዳላይ ኢሳያስ ኣፈወርቂ፣ መጽሔት ፊተውራሪ። ሐ፣ ቃል ተጋዳላይ ኢሳያስ ኣፈወርቂ፣ መጽሔት ሳግም። መ፣ ቃል ተጋዳላይ ኢሳያስ ኣፈወርቂ፣ መጽሔት ተጋዳላይ። ሀ፣ ቃል ተጋዳላይ ኢሳያስ ኣፈወርቂ፣ መጽሔት መሪሕ። ኣይረኸብካያን ኣለኻ ዘወልዲ። ምረጽ ስለ ዝነበረት ሓንቲ ዕድል እያ ነይራትካ። ህዝባዊ ግንባር ንዓወት ግንባር ናቕፋ ኣብ ውሽጢ እቲ ዝተናውሐ ብረታዊ ተጋድሎ ህዝቢ ኤርትራ፣ ኣውራ ድማ ኣብ ውሽጢ ወተሃደራዊ ምዕባለታት ናይ ዝሓለፈ 10 ዓመታት ኣእትዩ እዩ ዝመዝኖ። ገዛእቲ ኢትዮጵያ ንኤርትራ ካብ ዝገብጥዋ ንደሓር ንፈለማ ግዜ ኣብ ኣእምሮኦም መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይቅጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዝለዓል ዝገበረ ስርሒት እዩ። ነዚኣ ዝበለ ቃል ተጋዳላይ ኢሳያስ ኣፈወርቂ እያ ነይራ። መልሲ ድማ ሐ እያ። ኣብ መጽሔት ሳግም እያ ነይራ። ኣብ ቁጽሪ 18 ካብተን ኣብ 88 ዝሕተማ ዝነበራ መጽሔታት እያ። ሳልሳይ ተወዳዳሪ ጥዑምዝጊ፣ ምስ ነብስኻ ከተላለየና ዝመጸኻሉ ጨንፈርካ። ሕራይ፣ ስመይ ጥዑምዝጊ ነጋሲ ይበሃል። ኣብ ክፍሊ ኣገልግሎት ሕጋጋት ቁጽጽር ባሕሪ ኣሃዱ ምሕደራ ፍቓድን ኣታውታት መንግስትን ማለት እዩ። ጽቡቕ። ምስዛ ክፍልኻ ዕማማታን ኣገዳስነታን ከተላለየና። ሕራይ፣ እቲ ክፍሊ ኣገልግሎት እዚ ዘለና ጸጋታት ሃብቲ ባሕሪ ብውሑስ መንገዲ ካብ ወለዶ ናብ ወለዶ ንኽቕጽል ዝከታተል ክፍሊ ኮይኑ፣ ብኡ ኣቢሉ ኸዓ እቲ ኣታውታት ናይ መንግስቲ ንኽዓቢ ዝሰርሕ ማለት እዩ። ጽቡቕ። ሕራይ እምበኣር ናብ ሕቶና ክንኣቱ ኢና። ቀዳመይቲ ሕቶኻ ምረጽ እያ። ስለዚ ሓንቲ ዕድል እያ ዘላትካ፣ ኣስተውዒልካ መልስ። ሰራዊት ህዝባዊ ግንባር ንጉልበት ተኹሱ ዘበርኽ፣ ቅድሚኡ ማሪኽዎ ወይ ዓጢቕዎ ዘይፈልጥ፣ ኣብ ምድምሳስ ናደው እዝ ዝማረኾ ኣጽዋር ስመ። ሀ፣ 130 ሚሊ ሜተር መዳፍዕ። ለ፣ BM 21 ተወንጫፊ ሮኬት ሚሳይላት። ሐ፣ ዘይትነገር። መ፣ ሀን ለን። መ። ሙሉእ መልሲ። ሰራዊት ህዝባዊ ግንባር ንጉልበት ተኹሱ ዘበርኽ፣ ቅድሚኡ ማሪኽዎ ወይ ዓጢቕዎ ዘይፈልጥ፣ ኣብ ምድምሳስ ናደው እዝ ዝማረኾ ኣጽዋር፣ 130 ሚሊ ሜተር መዳፍዕን BM 21 ተወንጫፊ ሮኬት ሚሳይላትን እዩ ነይሩ። ህዝባዊ ግንባር ኣብቲ ነዊሕ ርብርብ፣ ኣብቲ ናይ 10 ዓመታት ዝኣክል ርብርብ፣ ብዙሕ ኣጽዋር ክማርኽ ክኢሉ እዩ። ብፍላይ ግን እዚ ኣብ ምድምሳስ ናደው እዝ ዝማረኾ ንስርሒት ፈንቅል ካብቲ ክዕውቶ ዝኸኣለ ዓይነት ኣጽዋር እዩ ነይሩ። ራብዓይ ተወዳዳሪና መዓሾ ሃይለ ካብ ቤት ዕዮ ምህንድስና ባሕሪ፣ ምስ ነብስኻ ከተላለየና፣ ናይዛ ክፍልኻ ድማ ዕማማታን ኣገዳስነታን። ሕራይ፣ ስመይ መዓሾ ሃይለ ይበሃል። ኣብ ቤት ዕዮ ምህንድስና ባሕሪ ኸኣ ይሰርሕ። ሕጂ እቲ ቀዳማይ ዕማም ናይቲ ቤት ዕዮታት እንታይ እዩ? ሓደ ናይ ምህዞን ሰንዓን ኣለና። ካልኣይ ከኣ ስልጠናታት፣ ሳልሳይ ከዓ ምስ ናይ ሚኒስትሪ ትካላትን ወይ ከዓ ምስ ኣብ ባፅዕ ዘለዋ ትካላትን ከዓ ቴክኒካዊ ደገፋት ንህብ፣ ምሰን ከዓ ንተሓጋገዝ ማለት እዩ። ፅቡቕ። ንቡያ እሞ ተዳሊኻ ኣለኻ ዲኻ? ይብል። ይብል። ግን ሽራይ ኣይኮንኩን። ደሓን ናይ ውድድር ፀቕጢ ኣሎ እንድዩ? ኣረ። ብዓቕምኻ ግን ተዳሊኻ ኢኻ? እሱ እዩ ዘገድስ። ከፊለስ ሓዲረ። ሕራይ። ናብ ሕቶና ክንከይድ። ምረፅ እያ፣ ሓንቲ ዕድል እያ ዘላትካ። ድሕሪ ምድምሳስ ናደው እዝ ኣብ ሓፂር ግዜ ካብ ዝተፈላለየ ከባቢታት ኢትዮጵያ ናብ ኤርትራ ዝተንቀሳቐሰ ሰራዊት ብዝሑ ክንደይ ይበፅሕ? ሀ ልዕሊ 100,000፣ ለ ልዕሊ 90,000፣ ሐ ልዕሊ 200,000፣ መ ልዕሊ 250,000። ለ ልዕሊ 90,000። ሙሉእ መልሲ። ተዓወት፣ ሙሉእ መልሲ። ሕቶኻ፣ ድሕሪ ምድምሳስ ናደው እዝ ኣብ ሓፂር ግዜ ካብ ዝተፈላለየ ከባቢታት ኢትዮጵያ ናብ ኤርትራ ዝተንቀሳቐሰ ሰራዊት ብዝሑ ክንደይ ይበፅሕ እያ ትብል ነይራ። ልዕሊ 90,000 ይኸውን ነይሩ። ዝበዝሕ ሰራዊት ብናይ ተብተብን ብናይ ፍርሕን ምኽንያትን እዩ ናብ ኤርትራ ክመፅእ ክኢሉ። ድሕሪ ስርሒት ምድምሳስ ናደው እዝ ስርዓት ደርግ ምስ ሶማል ናይ ተብተብ ናይ ሰላም ስምምዕ ፈሪሙ። ከም ውፅኢቱ ድማ ኣብ ምብራቕ ዓሪዶም ዝነበሩ ኩሎም ዝበዝሑ ሰራዊት ናብ ኤርትራ ክመፁ ክኢሎም ማለት እዩ። ተወሳኺ እውን ኣብ ምዕራብ ኢትዮጵያን ትግራይን ዝነበሩ ሰራዊት እውን ናይ ሳልሳይ፣ ታሽዓይ፣ 10ይ ክፍለ ጦር ሰራዊት ናብ ኤርትራ መፂኦም። ብኡ ድማ እቲ ቁፅሪ ክሳብ ልዕሊ 90,000 ክበፅሕ ክኢሉ ማለት እዩ። ሕራይ እምበኣር ናብ ቀዳማይ ተወዳዳሪ ተመሊስና ኣለና። ዓብደላ፣ ከመይ ፀኒሕካ? ፅቡቕ። ኣብዚ ውድድር እንታይ እዩ ዘሎ ትፅቢትካ? ተዓዊተ ክወፅእ። ሙሉእ መልሲ። ሕራይ እምበኣር ካልኣይቲ ሕቶኻ ትስዕብ፣ ኣስተውዕል። ኣብ 1978 ንደርግ የምብራቕ ድል ብሰሜን ይደግማል ማለት ናይ ምብራቕ ዓወት ኣብ ሰሜን ክድገም እዩ ዘበሎ ምኽንያት እንታይ ነይሩ? እቲ ብ1978 ኣብ ግዜ ምዝላቕ ስለ ዝነበረ፣ እቲ ሒዝዎ ዝነበረ ዓወታት፣ እቲ ንዕኡ ዝተዋዲዱ ዝነበረ ብሕብረት ሶቬት ይኹን ብኻሊእ ዝመጾ ዝኾነ ምሸሻዊ ኣጽዋራት ይኹን ካልእ እውን ንዕኡ ኣመኪሑ፣ ንዕኡ ነቲ ናይ ምብራቕ ብ1978 ምዝላቕ ዝረእዎ ኣነ እውን ክደግሞ እየ በሃላይ ማለት እዩ። ግዜና ተወደአት ገጻ እያ። ኣጆኻ ትምልእላ ተለካ። ኣይመለስካያን ኣለኻ ዓብደላ። ኣብ 1978 ንደርግ የምብራቕ ድል በሰሜን ይደግማል ማለት ናይ ምብራቕ ዓወት ኣብ ሰሜን ክድገም እዩ ዘበሎ ምኽንያት ምስ ሓይልታት ሶማል ዘካየዶ ግጥም ብዓወቱ ስለ ዝተዛዘመ እዩ። ተወሳኺ ሽዑ ኣንዴና ለመጠረሻ ማለት ሓንሳብን ንሓዋሩን ዝብል ካልእ ፈኸራ ኣሰንዩ ንሰውራ ኤርትራ ንምድምሳስ መጠነ ሰፊሕ መጥቃዕቲ እዩ ፈቲኑ። ኣብዚ ግዜ እዚ ስርዓት ደርግ ድሕሪ ሃይለ ስላሴ ምውዳቑ ሓድሽ ምሕዝነት ምስ ሕብረት ሶቬት ስለ ዝጀመረ ብዙሕ ኣጽዋር እዩ ተመጢሉ። ብኡ ተደጊፉ ድማ ንሶማል ክስዕራ ክኢሉ። ኣብዚ ውግእ እዚ ፍናኑ ሓፍ ስለ ዝበለ ሎሚ ንሶማል ስዒርና ኣለና፣ ጽባሕ ከኣ ንኤርትራ ዝብል ናይ ፈኸራ ስምዒት ተሰሚዕዎ። ብኸምኡ እዩ ከኣ ናይ ምብራቕ ዓወት ኣብ ሰሜን ክድገም እዩ ዝበለ ማለት እዩ። ዘወልዲ ናባኻ እየ። ኣረ። ስራሕ እሞ ከመይ? ጽቡቕ። ኣብ ሰዓታት ስራሕ ተቓጺጽናኩም ዲና ደሓን ኢና? ነዚ ኣካለይ ስራሕ እንዲ እዚ። ልክዕ። ከምኡ ካብ ኮነስ ከ ምስ ሚኒስትሪኹም፣ ሚኒስትሪ ሃብቲ ባሕሪ ሓፈሻዊ ዝኾነ ሌላ ሃበና። ሚኒስትሪ ሃብቲ ባሕሪ ሓደ ካብቶም ኣብ ውሕስነት መግቢ ከም ቀዳማይ ሸቶ ሒዙ ዝሰርሓሉ ኣካል ከም ምዃኑ መጠን ኣብ ክልተ እዩ ዝኽፈል። ኣብ ህይወታውን ዘይህይወታዊን ጸጋታት ባሕሪ እዩ ኣብ ምሕደርኡን ኣብ ልምዓቱን ዝነጥፍ ማለት እዩ። ህይወታዊ ክንብል ከለና ኩሉ እንስሳታት ይኹን ኣትክልቲ ናይ ባሕሪ ዘሎ ብምሉኡ ሚኒስትሪ ሃብቲ ባሕሪ እዩ። ንዕኡ ከመይ ጌርካ እቶታውነት ኣዕቢኻ፣ ከመይ ጌርካ ጥዕንኡ ዝሓለወ ናብ ህዝቢ ረብሓ ከም ዝውዕል ንምግባር ዝዓለመ ብዙሕ መስርሓት ኣለዎ። ዲፓርትመንታት እውን ኣብ ስለ ዘለዉ ንሳቶም ዝያዳ ክገልጽዎ ክእሉ እዮም። እቲ ካልኣይ ድማ እቲ ህይወታዊ ዘይኮነ፣ ዘይህይወታዊ ንብሎ ከዓ ጨው ከዓ ኣሎ ብዓብዩ ማለት እዩ። ዘይተኣደነ ጎላጉል ዘለና ኣብዚ ብሚልዮናት ቶናት ክነፍሪ ንኽእል ኢና ዓመት እንድሕር ክምዝምዞ ክኢልና ብጨው ጥራይ እውን ክሳይ ነታ ሃገር ቁጠባስ ላዕሊ ሓፍ ከብሎ ይኽእል እዩ ማለት እዩ። ስለዚ ብሓፈሽኡ እቲ ሚኒስትሪ ኣብ ምሕደራን ኣብ ልምዓትን ጸጋታት ናይ ሃብቲ ባሕሪ እዩ ዝነጥፍ ማለት እዩ። ኣብቲ ህይወታውን ዘይህይወታውን ብሕጽር ዝበለ። የቐንየልና ስለዛ ሓጻር መብርሂት። ሕራይ እምበኣር ካልኣይቲ ሕቶ ከኣ ትስዕብ። ግለጽ ስለ ዝኾነ ግዜኻ ተጠቂምካ ኣስተውዕል ኣቢልካ መልስ። ዕላማ ስትራቴጂያዊ ምዝላቕ እንታይ ነይሩ? ዕላማ ስትራቴጂካዊ ምዝላቕ፣ ደርጊ ኣብ 1978 ብሕብረት ሶቪየት ተደጊፉ ዘይተኣደና ናይ ኣጽዋር ናይ ኪላ ዓቕሚ ሰብ ስለ ዝረኸበ፣ እንታይ ምግባር ሓይሽ ድብል እዩ እቲ ውድብ ኣብ ዘተ ቀሪቡ ማለት እዩ። ክልተ ኣማራጺታት ነይርዎ። ሓደ ፋሕፋሕ ኢልካ ንጸላኢ ምጥቃዕ እዩ ነይሩ። እቲ ካልኣይ ድማ ኣብ ዝተጻበበ፣ ኣብ ሓጺር፣ ኣብ ዝጸበበ ቦታ ንጸላኢ ስሒብካ ኣብኡ ምጭፍላቕ ዝብል እዩ ነይሩ። እቲ ቀዳማይ ሕጂ ከም ምርጫ ኮይኑ ተወሰደን፣ እቲ ካልኣይ ኣብ ዝተጻበበ ቦታ ኣብ ግንባር ናቕፋ ማለት እዩ፣ ናብኡ ስሒብካ ንጸላኢ ምጭፍላቕ እዩ ነይሩ። ብኸምኡ ድማ ከብል ክኢሉ ማለት ክዕወት ክኢሉ እቲ ስትራቴጂካዊ ምዝላቕ ማለት እዩ። ዘወልዲ ክልተ ነጥቢ ረኺብካ ኣለኻ። ዕላማ ስትራቴጂያዊ ምዝላቕ እንታይ ነይሩ እያ ትብል ነይራ ሕቶኻ። ህዝባዊ ግንባር ዓቕሙ መዚኑ ነቲ ገዚፍ ወራሪ ሰራዊት ኣብ ዝተናውሐ ኲናት ንምድኻም ካብቲ ሓራ ዘውጽኦ መሬት ደረጃ ብደረጃ እንዳንሰሓበ ንሓይሊ ጸላኢ ኣብ ዝጥዕም ግዜን ቦታን እናገጠመ ስትራቴጂያዊ ምዝላቕ ክገብር ወሲኑ። እታ ዕላምኡ እዚኣ እያ ነይራ። ናብ ሳልሳይ ተወዳዳሪ ኢና። ጥዑምዝጊ፣ ከመይ ጸኒሕካ? ጽቡቕ። ብስራሕ ዲኻ ናብ ከተማ ባጽዕ መጺኻ ወይስ ተቐማጢ ኢኻ? እወ፣ ብስራሕ እየ መጺአ። ክንደይ ጌርካ ኣብዚ? ኣብዚ 9 ዓመት። ዳርጋ ተቐማጢ ክትከውንስ ቀሪብካ ማለት እዩ። እወ፣ እንታይ ደኣ። ነዞም ደቂ 7፣ ደቂ 8 ዓመት ቆልዑስ ተዓብዮም ኢኻ። እወ። በቲ ኣብዚ ተቐመጥካዮ። ሕራይ እምበኣር፣ ተዳሊኻ ዲኻ? ናብ ካልኣይቲ ሕቶኻ ክንሰግር ኢና። እወ። ግለጽ ስለ ዝኾነት ግዜኻ ተጠቂምካ ኣስተውዕል ኣቢልካ መልስ። ህዝባዊ ግንባር ኣብ ግዜ ምዝላቕ እቲ ናይ መጨረሽታ መከላኸሊ መስመር ክኸውን ዝመረጾ ቦታ ብልክዕ ስመ። ግንባር ናቕፋን ሰሜናዊ ምብራቕ ሳሕል። ከተነጽራ ፈትን፣ ግዜ ስለ ዘለካ ተጠቀመሉ። ኣብ ጎቦታት ናቕፋ ኣብ እምባ ደንደን። ሙሉእ መልሲ። ሙሉእ መልሲ ጥዑምዝጊ። ህዝባዊ ግንባር ኣብ ግዜ ምዝላቕ እቲ ናይ መጨረሽታ መከላኸሊ መስመር ክኸውን ዝመረጾ ቦታ እምባ ደንደን እዩ ነይሩ። ሰራዊት ህዝባዊ ግንባር ኣብ ዝጥዕም ቦታ ተሪሩ እናመከተን ኣብ ልዕሊ እቲ ህንዱድ ሰራዊት ከቢድ ክሳራ እናውረደን ኣብ ለካቲት 1979 ኣፍደገ ናቕፋ ድሕሪ ምብጽሑ የማነ ጸጋም እምባ ደንደን እዩ ዓሪዱ። እዚ ድማ እቲ ናይ መጨረሽታ መከላኸሊ መስመር ክኸውን ዝመረጾ ቦታ እዩ ነይሩ። ስለዚ መሊስካያ ኣለኻ። ራብዓይ ተወዳዳሪ መዓሾ ሃይለ። ውድድር ከመይ ኣሎ? ጽቡቕ። ቁሩብ እስከ ናብ ስራሕካ ክንምለስ። ምህንድስና ባሕሪ ካብ ዝኾነ ስራሕካሲ ምስ ምህዞን ሰንዓን ይተኣሳሰር ኢለ ይግምት። ኣብ ዝኾነ ውድድራት ተሳቲፍካ ትፈልጥ ዶ ወይ ኣብ ኤግዚቢሽንስ? ኤግዚቢሽን ሕጂ ኣብ ናይ ፈንቅል ዓመታዊ ነቕርብ ኢና። ዋላ ሕጂ እውን ከነቕርብ ኢና፣ ክትመጽኻ ንዕድመካ ማለት እዩ። ጽቡቕ። ካልእ ከዓ ኣብ ናይ ሃማተ ዝተወደበ ኣብ ናይ 25 ወርሒ መወዳእታ ማለት እዩ ዝተኻየደ ከዓኒ ሓንቲ ብዛዕባ መጻረይት ማይ ባሕሪ ማለት እዩ፣ ብሶላር ትሰርሕ። እቲ ቀንዲ ዕላማ ከዓ ኣብ ደሴታትን ኣብ ገማግም ባሕርን ብፍላይ ኤሌክትሪክ ኣብ ዘይብሉ ዘለዉ ዓድታት ማለት እዩ፣ ንዕኦም ዝዓለመት ተወዳዲርና ነርና። ኣብቲ ዝተኻየደ ውድድር ከዓ ደሓን ዝኾነ ውፅኢት ረኺብና፣ ክሳብ ራብዓይ መድረኽ በፂሕና ከዓ ኣብ ሻድሻይ ደረጃ ተሰሪዕና ማለት እዩ። ኦ፣ ጽቡቕ። እንኳዕ ሓጎሰኩም። ጽቡቕ ደረጃ እዩ። ኣብ ትግባረ እዛ ፕሮጀክትኩም ከመይ እያ? እዋ፣ ሕጂ ንሕና እቲ ዲዛይን ገለመለ ወዲእና ኢና። ሕጂ ዋላ እንተረኺባስ ኣብ ስራሕ ዘይትውዕለሉ ምኽንያት የለን። ብዓብዩ ኸዓ ብዙሕ ዓቕሚ ሰብ ከኣ ኣለና። እዚ ሚኒስትሪ ኸዓ ብዙሕ ድዕጉዝ ሰባትና ኣለውና። ብዓብዩ ኸዓ ብዙሓት ኢንጂነራት ስለ ዘለዉ፣ ሕጂ እቲ ሓደ ሓደ ዝግዛእ ንብረት ስለ ዘሎ እምበር፣ እቲ ኣብዚ ዓዲ ዝኾንካ ኣብዚ ዓዲ ባዕልና ከነከውኖ ንኽእል ኢና። ብዓብዩ ግን እቲ ቀንዲ ሕጂ እታ ንብረት ኣገዳስነታ ልዑል እዩ። እዚ ገማግም ባሕሪ ዝብል ዘሎ ማይ እዚ ጨዋም እዩ። ብፍላይ ደሴታት ገለ ብዙሕ ናይ ማይ ሽግራት ኣለዎም። ብዛዕባኡ እውን መጽናዕቲ ተገይሩ፣ እቲ ፕሮጀክትስ ካብ ዜሮ ኣይተበገሰን። መጽናዕቲ ተገይሩ እሞ ነዚኣቶም እንታይ ፍታሕ ይገበር ተባሂሉ፣ እሶም ሕጂ እንታይ ኢሎም እቶም ህዝቢ ኸዓ ንዓና እታ ቤስሲ መጻረይት ማይ ኣምጽልና ኢሎም። ሕጂ እታ መጻረይት ማይ ከዓ ብዓቕሚ ናይዛ ዓዲ ዲዛይና ሲምፕል ኮይኑ ብሶላር ትሰርሕ ኮይና ብኖርማል ከዓ በዚ ዘሎ ዓቕሚ ሰብ ከዓ ሜንቴን ክትከውን ትኽእል ከተብል ትኽእል ገይራ እቲ ዲዛይን ወፂኡ ኣሎ። እንሻላ ሓደ መዓልቲ ንሰርሓ ንኸውን። ልክዕ፣ ጽቡቕ ዕድል። ካልኣይቲ ሕቶኻ ትስዕብ በል ኣስተውዕል። ግንባር ናቕፋ መዓስ ተመስሪቱ? ዓመተ ምህረት ጥቐስ። 1979። ምሉእ መልሲ። ምሉእ መልሲ ማዕሾ። ግንባር ናቕፋ 1979 እዩ ተመስሪቱ። ከምዚ ክንብሎ ዝጸናሕና ድማ ናይ መወዳእታ ዕርዶም ክኸውን ዝመረጽዎ እዩ ማለት እዩ። ናብ ቀዳማይ ተወዳዳሪ ተመሊስና ኣለና። ከመይ ኣሎ ውድድር ዓብደላ? ጽቡቕ። ሳልሰይቲ ሕቶኻ እያ። ኣብ 17 መጋቢት 1988 ዝነበረ መጥቃዕቲ ኣብ ውሽጢ መስመር ጸላኢ ዘጥቅዐ ኣሃዱ ህዝባዊ ግንባር ኣየናይ እዩ? ዕላማ እዚ መጥቃዕቲኸ እንታይ ነበረ? ዕላማ እቲ መጥቃዕቲ ነቲ ናብ ኣፍዓበት ገጹ ዝሰግር ዝነበረ ግንባር ካብ ከረን ንዕኡ ደም ንምቁራጽ ወይ ድማ ንዕኡ ንምስንኻል እዩ ነይሩ። እቲ 17 መጋቢት 1988 ናብኡ እዚ ነይሩ እቲ መጥቃዕቲ። ብዓብዩ ዝሰፍሐ ግንባራት እዩ ነይሩ፣ ግን ኣብ ውሽጢ መስመር ጸላኢ ግዜኻ ተጠቀመላ። ኣረ፣ መጥቃዕቲ እንታይ ነበረ? ግዜ ኣኺላ ኣላ። ክልተ ነጥቢ ረኺብካ ኣለኻ ዓብደላ። ኣብ 17 መጋቢት 1988 ዝነበረ መጥቃዕቲ ኣብ ውሽጢ መስመር ጸላኢ ዘጥቅዐ ኣሃዱ ህዝባዊ ግንባር ኣየናይ እዩ? ዕላማ እዚ መጥቃዕቲ እንታይ ነይሩ እያ ትብል ነይራ ሕቶኻ። ክፍለ ሰራዊት 52 እዩ ነይሩ። ኣብቲ ዕለት እቲ ኣብ ክሳድ መስሓሊ ተዓሪዱ ካብ ከረን ናብ ኣፍዓበት ክረድእ ንዝነቐለ ሓይሊ ጸላኢ ክከላኸል ውዒሉ። ኣብዛ ዕለት እዚኣ ህዝባዊ ግንባር ብዙሕ ዓወታት እዩ ተጎናጺፉ። ሳላት ዝገበሮ ብርቱዕ ኲናት ወይ ከዓ ናይ መጥቃዕቲ ፈተነታት ብዝተፈላለየ መኣዝታት እዩ ከጥቅዕ ፈቲኑ። ኣብ መወዳእታ ድማ ንምሸቱ ንጸላኢ ናይ ቀዳማይን ካልኣይን መስመር ምክልኻሉ ዝነበረ ክምንጥሎ ክኢሉ ወይ ከዓ ደፊኡ ክነቕሎ ክኢሉ ማለት እዩ። ዘወልዲ ናባኻ ተመሊስና ኣለና። ሳልሰይቲ ሕቶኻ እያ። ሕጂ እውን ግዜኻ ተጠቂምካ ሕስብ ኣቢልካ መልስ። ብዝሒ ናይተን ናብ ኣፍዓበት ዝተበገሳ እሞ መሕለፊ ስኢነን ኣብ ክሳድ ዓሽሩም ንሓደጋ ዝተቓልዓ ተሽከርከርትን ታንክታትን ክንደይ ይበጽሕ? መብዛሕትኤን ከ ናይ ኣየናይ ኣሃዱ ሰራዊት ደርግ ነይረን? እተን ብዙሕ ልዕሊ 50 ዝኾና ታንክታት እየን ነይረን። እቲ ክልተ ከ ናይ 18 ክፍለ ጦር፣ 18ኛ ክፍለ ጦር ዝበሃል ነበረ ማለት እዩ። ግዜ ኣለካ ፈትን፣ ከተነጽራ ፈትን እታ ቁጽርኻ። ልዕሊ 60 ዝኾና ታንክታት። ግምታት ዘይኮነስ ቁሩብ ካብ ክንደይ ክሳብ ክንደይ ብውሕዱ? ኣጆኻ። ፈትን፣ ግዜ ከይተወደአ። ከባቢ 100። ኣይፈለጥካያን። ኣይረኸብካያን ኣለኻ። ግዜ ድማ ኣኺላ ኣላ ዘወልዲ። ብዝሒ ናይተን ናብ ኣፍዓበት ዝተበገሳ እሞ መሕለፊ ስኢነን ኣብ ክሳድ ዓሽሩም ንሓደጋ ዝተቓልዓ ተሽከርከርትን ታንክታትን ክንደይ ይበጽሕ እዩ ትብል ነይራ ሕቶኻ። መብዛሕትኤን ከ ናይ ኣየናይ ኣሃዱ ሰራዊት ደርግ እየን ነይረን? ብዝሐን ካብ 70 ክሳብ 80 ይበጽሕ። መብዛሕትኤን ድማ ንብረት ናይቲ ዘርኣይ ደረስ ተባሂሉ ዝጽዋዕ ዝነበረ ጸላኢ ኣመና ዝምክሓሉ ሰራዊት ደርግ እየን ነይረን። ሳልሳይ ተወዳዳሪ ጥዑምዝጊ። እዘን ሕቶ ተኣሳሰርቲ እየን፣ ሓፈሻዊ ስእሊ ንምሃብ ዝወጻ እየን። ውጽኢት ናይቲ መጠነ ሰፊሕ ደምሳሲ መጥቃዕቲ፣ ማለት መጥቃዕቲ ምድምሳስ ናደው እዝን ውድቀት ሰራዊት ጸላእን ኣበይ ዝያዳ ጎሊሑ ተራእዩ? ቦታ ስለ ዝኾነ ሕስብ ኣቢልካ መልስ። ግዜኻ ተጠቀመሉ። እቲ ኣብ ከባቢ፣ ኣጆኻ። ፈትን ወላ። ግዜ ኣኺላ ኣላ። ኣይረኸብካያን። ውጽኢት ናይቲ መጠነ ሰፊሕ ደምሳሲ መጥቃዕቲ፣ ማለት መጥቃዕቲ ምድምሳስ ናደው እዝን ውድቀት ሰራዊት ጸላእን ኣብ ክሳድ ዓሽሩም እዩ ጎሊሑ ተራእዩ። ራብዓይ ተወዳዳሪ መዓሾ ናባኻ እየ። ዕለትን ዓመተ ምህረትን ዘለዎ ስለ ዝኾነ ኣስተውዕል ኣቢልካ መልስ። ስርሒት ምድምሳስ እዚ ናደው ኣበይን መዓስን ተዛዚሙ? ኣብ ኣፍዓበት ዓመተ ምህረት ከዓ ካብ 17 መጋቢት ክሳብ 19 መጋቢት 1988። ኣነጽራ እስከ። ተዛዚሙ እንድዩ? ኣዎ። ቦታኻ ኣነጽራ። እቲ ናደው እዚ ከተማ ኣፍዓበት ከቢብዋ ዝነበረ ሰራዊት እዩ። ሕጂ እቲ ቦታ ኣብ ኣፍዓበት እዩ። ዓመተ ምህረት ከዓ ካብ 17 ክሳብ 19 መጋቢት 1988። ሙሉእ መልሲ። ሙሉእ መልሲ መዓሾ። ስርሒት ምድምሳስ እዚ ናደው ኣበይን መዓስን ተዛዚሙ እያ ትብል ነይራ ሕቶኻ። ስርሒት ምድምሳስ እዚ ናደው 19 መጋቢት 1988 ኣብ ከባቢ ግዝግዛ ብዝተኻየደ ናይ መጨረሽታ ግጥም እዩ ተዛዚሙ። ረኺብካያ ኣለኻ። ናብ ቀዳማይ ተወዳዳሪ ተመሊስና ኣለና። ከም ሰራሕተኛ ሚኒስትሪ ሃብቲ ባሕሪ መጠን ብዛዕባ ክፍልኻ ተወሳኺ መብርህስ እንታይ ምሃብካና? ክፍሊ ልምዓት እቲ ብጨናፍርን ብኣሃዱታትን ተወሳኺ እውን ኣብ ሽዱሽተ ዞባታት ጨናፍርን ዝመፅእ ልምዓታዊ ስርሓት ንዕኡ እዩ ዝከታተል ማለት እዩ። እዚ ድማ ብዓብዩ ዝመፁ ኣለዉ ብትክክል ዲቴይል ይሰርሕዎ። ንሕና ግን ከም ክፍሊ መጠን ግን እዚ ንከታተል ማለት እዩ። ሕራይ እምበኣር ናይ መወዳእታ ሕቶ ኸኣ፣ ኣብ ወሽመጥ ሕርጊጎ ካብ ዝርከባ ሰለስተ ደሴታት ጥቐስ። ደሴት ሼክ ስዒድ እዚኣ ንሪኣ ዘለና፣ ደሴት ጥዋሎት እዚኣ ዘለናያ፣ ደሴት ባጽዕ ኸኣ ውሽጢ ባጽዕ ማለት እዩ። ሙሉእ መልሲ። ሙሉእ መልሲ ዓብደላ። ኣብ ወሽመጥ ሕርጊጎ ካብ ዝርከባ ደሴታት ጥዋለት፣ ርእሲ ምድሪ፣ ሸኽ ስዒድ፣ ግራር ማለት ሸኽ ዓብደልቃድር ጀላኒ ክጥቀሳ ይኽእላ። ስለዚ ሰለስተ ጠቒስካ ስለ ዘለኻ ሙሉእ መልሲ ረኺብካ ኣለኻ። ሕራይ እምበኣር ናብ ካልኣይ ተወዳዳሪ ክንከይድ ኢና። ዘወልዲ፣ ናይ መወዳእታ ሕቶኻ እያ። ቀዳማይ ታዕሊም ኮማንዶታት ሓይሊ ባሕሪ ህዝባዊ ግንባር ኣበይ ነይሩ? ቀዳማይ ታዕሊም ናይ ሓይሊ ባሕሪ ህዝባዊ ግንባር ኣብ ሳሕል እዩ ነይሩ። ኣነጽራ እስከ ብተወሳኺ ከበይ ነይሩ? ኣብ ሰሜናዊ ምብራቕ ሳሕል፣ ኣብ ከባቢ ሓሽመት። ኣጆኻ፣ ኣብ ክልተ ቦታታት እዩ ነይሩ። ወይ ካልኣይ ጥቀስ ወይ ተቐዳሚት ነጽራ። ኣብ ማርሳ እብራሂም እዩ ነይሩ። ሕሰበላ እስከ፣ ግዜኻ ተጠቀመላ ኣጆኻ። ካልኣይ ኣብ እምባትካላ ኸኣ ተኻይዱ እዩ። እቲ ካልኣይ ዝተገብረ ማትከላ ነይሩ። እቲ ካልእ ግን ኣብ ሳሕል እዩ ነይሩ። ኣብ ሰሜን። ሙሉእ መልሲ። እታ እምባትካላ ከተምጽኣ ኢና ክንጽበየካ ጸኒሕና። ቀዳማይ ታዕሊም ኮማንዶታት ሓይሊ ባሕሪ ህዝባዊ ግንባር። እቲ ስልጠና ኣብ ጽንኩር ገማግም ባሕሪ ሳሕል፣ ድሒሩ ድማ ኣብ እምባትካላ ኣብ ዝርከብ ፍሉይ ቤት ትምህርቲ እዩ ተኻይዱ። እቲ ናይ ኮማንዶታት ታዕሊም ማለት እዩ። ኮማንዶ ምስ ሰማዕካሲ፣ ካብዘን ኣብዚ ውሽጢ ከተማ ዘለዋ ካብተን ፍሉጣት ሓወልትታት ኮማንደር ዘኪረ። መቸም ኣብዚ ነዊሕ እዋን ስለ ዝተቐመጥኩም ታሪኸን ኣለኩም ኢለ እየ ግምት። ከምኡ እውን ኣብ መላእ ህዝቢ ኤርትራ ዝርከብ ሰብሲ ብውሕዱ ሽመን ሰሚዕወን ኣሎ። ንዝኽሪ ዝኣክል ግን ሕጽር ዝበለት ናይ ኮማንዶ ወይ ናይ ኮማንደር ቁጽሪ 1 ታሪኽ ከዕልለኩም። ኮማንደር ቁጽሪ 1 ኣብ ዓደም ዘማት ኣብ ዝነበረ ውግእ ኣብ 77 እያ ተማሪኻ። ኣብቲ ሽዑ ዝነበረ ውግእ እቲ ጸላኢ T-55 ዝዓይነታ ታንክ ገዲፉ ንድሕሪት ክምለስ ወሲኑ። ተጋደልቲ ነዚኣ ኮማንደር ቁጽሪ 1 ኢሎም ስም ኣውጺኦምላ። ኮማንደር ዝበሉላ ምኽንያት ፍሉይነት ስለ ዝነበራ እዩ። ፍሉይነታ ንምጥቃስ ገለ ካብኡ ንኣብነት ኣብ ውሽጢ ከለኻ ምስ ብዙሓት ከተራኽብ ዝኽእል ናይ መሰለጥያታት ኣገልግሎት ነይርዋ። ብተወሳኺ እውን እቲ ተዋጋኣይ እንዳመርሐስ ክእዝዝን ክዋጋእን ተኽእል ስለ ዝነበረት እዩ። ንዓሰርተታት ዓመታት ወይ ብሕጽር ዝበለ ን10 ዓመታት ድማ ኣብ ብዙሕ ውግኣት ተሳቲፋ። ኣብ መወዳእታ ግን ኣብ 1990 ብ8 ለካቲት ኣብ ስርሒት ፈንቅል ንኽትሳተፍ ካብ ዓዲ ኡለ ተበጊሳ። ብድሕሩ ድማ ኣብ 11 ለካቲት ኣብቲ ስርሒት ትሳተፍ ነይራ። እዛ ኮማንደር ቁጽሪ 1 ፍሉይ ካብቲ ዝገብራ ብዙሕ ታሪኻት እኳ እንተሃለወ፣ ካብቲ ክጥቀስ ዝኽእል ግን ክሳብ ሕምብርቲ ጸላኢ መጥቃዕትታት እናውረደት ብስጋለት ቀጣን ተበጊሳ ክሳብ ሲነማ ኣይዳ ክትጥወ ክኢላ ማለት እዩ። እዚ ሰፍ ደይብል መጥቃዕትታት እናዘነባ እዩ። ሽዑ ግን ኣብ ቅድሚኣ ዝነበረት ኣጽዋር ሒዛ ዝነበረት፣ ጸረ ነፈርቲ ሒዛ ዝነበረት መኪና ረጊጻ ምስ ሓምተለታ ብኸብዳ ኣብኡ ተታሒዛ። ብኸብዳ ብምሓዛ ድማ ክትንቀሳቐስ ስለ ዘይከኣለት ኣብ ዝነበረቶ ጀጋኑ ስዋታ ሒዛ ተቓጺላ። ክሳብ ለይተ ሎሚ ድማ እዞም ጀጋኑ ኣብ ከርሳ ተቐቢሮም ይርከቡ ማለት እዩ። ስለዚ ሓቆም እዮም ተጋደልቲ፣ ታንክ ኣብ ግዜ ገድሊ ንተጋደልቲ ድፍዖም፣ መኪናኦም፣ መንቀሳቐሲቶም እያ። ኣብ ግዜ መቓብር ድማ መቓብሮም እያ ክብል። ሕራይ እምበኣር ክንቅጽል ኢና። ሳልሳይ ተወዳደሪና ጥዑም እዝጊ። ዝበዝሕ ግዜ ኣብ ከምዘን ሕብረ ብሄራት ዘለወን ከተማታት ዝቕመጥ ህዝቢ ልዕሊ ክልተ ቋንቋ ይፈልጥ። ካልእ ትረፍ ማይ ደስትዮ ቋንቋ ኣይጠፍኦን እዩ እሞ፣ ካልእ ቋንቋ ተማሂርካ ኣለኻ ዲኻ ብጀካ ትግርኛ? እዋ፣ ኣብዚ ዓዲ ከም ዝበልኩ ቅድሚ 9 ዓመት እየ መፅየ። ኣብ ውሽጢ ስራሕ ዳርጋ ስለ ዝኾነ ዝያዳ ክሳይና ግን ቁሩብ ከዓኒ ማይ መስተይ ዝኸውን ዓረብ ገለ ቁሩብ ኣይሳነካን እዩ። ቁሩብ ተቢልና ማለት እዩ። ክትመሃር ክኢልካ። ሕራይ ጽቡቕ እምበኣር ናይ መወዳእታ ሕቶ ከኣ፣ ኤርትራ ብደቡብ እትዳወበሉ ዝጸበበ ነጥቢ ናይ ቀይሕ ባሕሪ እንታይ ተባሂሉ ይጽዋዕ? ባብኤል መንደብ። ሙሉእ መልሲ። ሙሉእ መልሲ። ኤርትራ ብደቡብ እትዳወበሉ ዝጸበበ ነጥቢ ናይ ቀይሕ ባሕሪ መጻብቦ ባብኤል መንደብ እዩ ዝበሃል። እዚ መጻብቦ እዚ ኣዝዩ ኣገዳሲ ስትራቴጂካዊ ጥቕሚ ዘለዎ ቦታ ምዃኑ እዩ ዝግለጽ። ማዕሾ ሃይለ ናይ መወዳእታ ተወዳዳሪና፣ ናይ መወዳእታ ሕቶ ኸኣ ብዛዕባ እዘን ኣብ ከተማ ምጽዋዕ ወይ ኣብ ከባቢ ከተማ ምጽዋዕ ዝርከባ ደሴታት እስከ ገለ ሌላ ሃበና፣ ንመዘኻኸሪ ዝኣክል ማለት እዩ። ሕጂ ኣብዚ ኣቐዲም ክትብልዮ ዝጸናሕኪ እተን ደሴታት ኦረዲ ሰለስተ ዘለዋ፣ ሓንቲ እኳ ግራር ኢልክያ፣ እሷ እኳ ኣይፈለጥኩዋን ጸኒሐ። ሕጂ እዛ ሓንቲ ሸኽ ስዒድ ትበሃል። ሕጂ ኣብቲ ቦታ ከይድካ እንድሕር ሪኢኻዮ፣ ብፍላይ እቲ መሬት ሑጻ እዩ፣ እቲ ማይ ክጸፍፍ መዓት እዩ። ኢቭን ናብዚ ሸነኽ ከኣ ትሪኦ ኣለኺ፣ ኣግራብ ኣለዎ፣ እቲ ማንግሮቭ ዝበሃል ማለት እዩ። ንሱ ኸኣ እቲ ኣግራብ ክትሪኦ፣ I don't know፣ ማለተይሲ ከምዚ ማራ ጽቡቕ ቦታ እዩ። ብዙሕ ኣጋይሽ እውን ይኸዱ እዮም። ንስኹም ኬድኪ ተኾኒ፣ ዝኾነ ዝመጽእ ሰብ ከኣስ ባጽዕ በጺሐ ተይሉስ ሸኽ ስዒድሲ ክበጽሕ ኣለዎ ይብል። እዚኣ ሓንቲ፣ እዚኣ ርእሲ ምድሪ ዝበሃል ከኣ ብዓብዩ እውን ወደብ ናይ ባጽዕ እዩ። ወደብ ከኣ ከምዚ ኩልና ንፈልጦ እቲ ቀንዲ ምስ ደገ ይኹን ምስ ካልእ ዘራኽበና መስመር እዩ። እዛ ሳልሰይቲ ከኣ ጠዋለት። እዚኣ እኳ እንታይ ኢለ ከላልየካ ይኽእል? እዛ ዘለና። ዝበዝሐሲ ገዛውቲ ኣለዎ፣ ዓበይቲ ሆቴላት ኣለዎ። ብዓብዩ ከኣ እተን ሰለስተ ታሪኻውያን ታንክታት ከኣ ኣብ ጠዋለት እየን ዝርከባ። ብፍላይ ነዚ ኣብ ርሑቕ ዘሎ ሰብሲ ኣበይ ይርከባ ተልካስ ኣብ ጠዋለት። ሕጂ ኦረዲ ግን እንታይ በሃል ስለ ዝተራኸበ፣ ብድልድል ስለ ዝተራኸበ፣ ሕጂ ሰብ ዘይ ደሴት መስሎ ከይዱ ብድልድል ስለ ዝተራኸበ እምበር፣ እዘን ሰለስተ ደሴታት እዚኣተን ዝመስል ሓበሬታ ይህብ። ምናልባት ዝጎደላ ከዓ ባዕልኹም ትምልዋ። ሕራይ፣ የቐንየልና ስለዚ መብርሂታት። ናይ መወዳእታ ሕቶ ካብ ዝስዕብ፣ ሕራይ። ኣስተውዕል፣ ሓንቲ ዕድል እያ ዘላትካ። ኣብ ተሪር ከውሒ መርጀን ብዝተዃዕቱ 365 ጥንታውያን ዒላታት ዝፍለጥ ደሴት ኣየናይ ደሴት እዩ? ደሴት ዳህላክ። ሙሉእ መልሲ። ተዓወት፣ ሙሉእ መልሲ። ኣብ ተሪር ከውሒ መርጀን ብዝተዃዕቱ 365 ጥንታውያን ዒላታት ዝፍለጥ ደሴት፣ ደሴታት ዳህላክ እዩ። ረኺብካያ ኣለኻ ሙሉእ መልሲ። እምበኣር ውድድርና ኣብዚ ወዲእና ኣለና። እምበኣር ዝኸበርኩምን ዝኸበርክንን ተኸታተልቲ፣ ከምዚ ክትዕዘብዎ ዝጸናሕኩም ኣብ ወደባዊት ከተማ ምጽዋዕ ዘካየድናዮ ናይ ቀዳማይ ዙር ቀዳማይ መድረኽ ውድድር ኣብዚ ወዲእና ኣለና። ኣብ ዝመጽእ ሰሙን ምስ ካልኦት ተወዳደርቲ ብኻልእ ትሕዝቶ ከራኽበና እዩ። ክሳብ ሽዑ በብዘለናዮ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።